ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና ንኽትከታተሉና ድማ ንዕድም። ስርዓት ብልጽግና አንጻር ኤርትራን መንግስቲ ኤርትራን ዘካይዶ ዘሎ ፈኸራታት ንኹናት ሕይሉ ቀፂልዎ ዝርከብ ዘሎ ኮይኑ እዚ ሕጂ ዝግበር ዘሎ ከምዚ ዓይነት ፈኸራታት ንኹናት ሓደገኛ ብዝኾነ ቀፂሉ ኣብ ዘሎ ሰዓትን እዋንን ሕቡር ራብዓይ ግንባር ወፃኢ ሃገራት ዝርከብ ብፍላይ ከዓ ማሕበራዊ መራኸብታት ዝነጥፍ ስርዓት ብልጽግና ናብ ኤርትራን መንግስቲ ኤርትራን ፈኸራታት ኣካይዱ ፈኸራታት ካብ ምግባር ሓሊፉ ድማ ኣብ ባይታ ዝኾነ ይኹን ስጉምታ ይወስድን እናበልና እናተዛነና ኢና ንርከብ ዘለና ካብ ሕጂ ጀሚርና ግን እዚ ስርዓት ብልጽግና ዘካይዶ ዘሎ ዕውድ ምንቅስቓስ ንኹናት ሓደገኛ ብዝኾነ መልክዑ ይቕፅል ክስካብ ዝሃለወ ማሕበረሰብ ዓለማዊ ልዕሊ ህዝብን መንግስትን ኤርትራ ዝግበር ዘሎ ዘይሕጋዊ ተግባራት ክፈልጦን ፀቕጥታት ንምሕያል ናትና ግደን ታራን ክንፃወት ኣለና። ትማሊ ምሸት ዘ ሪፖርተር ዝተባሃለ ጋዜጣ ናይ ኢትዮጵያ ሓደ ፅሑፍ ሒዙ ወፂኡ ዝርከብ ዘሎ ኮይኑ እዚ ሒዝዎ ወፂኡ ዘሎ ፅሑፍ ኣርእስታቱ ድማ ወደብ ዓሰብ ግድን ክንሕዛን ክንመልሳን ኢና እቲ ዝተረፈ ሕቶ ናይ ግዜ ግዳይ ይኸውን ጥራይ ዝብል ኣርእስታቱ እዩ ተዋሂብዎ። እዚ ፅሑፍ ከዓ ዕሸል መራሒ ኢትዮጵያ ኣብዪ ኣሕመድ እዩ ነዚ ፅሑፍን ሓበሬታን ሂቡና ብዝብል እዮም ጋዜጣ ሪፖርተር ነዚ ትንታነ ኣቕሪቦም ዘለዉ። ስርዓት ብልጽግና ነቲ ብድብድቡ ዝብሎ ዝነበረ ባሕርን ኣፍ ደገ ባሕርን ናይ ምርካብ ሕልምታት ሕጂ ብጋህድና ወደብ ዓሰብ ክንወፍር ኢና ወደብ ዓሰብ ናትና እዩ ነይሩ ግድን ክንመልሶ ኢና ግድብ ህዳሴ ኢትዮጵያ ተዛዚሞ ኣሎ ዝተረፈ ዕማማት ባሕርን ኣፍ ደገ ባሕርን እዮም ክብሉ ክዛረቡ ንዕዘብ ኣለና። እዚ ከምዚ ዓይነት ተደጋጋሚ ፍኸራታት እናሓየለ ዝኸይድ ዘሎ ኮይኑ ኣብ መወዳእታ ናይ ጥፊኻ ጥፋእ ስጉምቲ እዞም ሰባት እዚኣቶም ክወስዱ ልዕል ተቑሎታት ስለ ዘሎ ንሕና ድማ ከም ኤርትራውያን ዜጋታት ናብ ህዝብን ሃገርን ዝመፅእ ተፃወቕታት ሓቢርና ብምምካት ቅድሚ ሕጂ ልዕል ግዜ ዝተፃወትና ኮይንና ሕጂ ከዓ ኣንጻር ህዝብን ሃገርን ዝግበር ዘሎ ከምዚ ዓይነት ስጉምታትን ማሕበራዊ መራኸብታት ክንምልክቶን ክነፍሽለን ናትና ቀዳምነት ዕላማታት ምዃኑ ክንሰርዖን ክንፈልጦን ይግበአና። ስርዓት ብልጽግና ብተወሳኺ ትማሊ ናይ ሓይሊ ባሕሪ መሰልጠኒ ምዝበሎ ማእኸል ኣብ ምሪቑ ከፊቱ ዝርከብ ዘሎ ኮይኑ ምሩኽ ብርሃኑ ጁላ ኣብቲ ናይ ትማሊ መመረቕታ ተረኺቡ እውን ናብ ኤርትራን መንግስቲ ኤርትራን ዝዓለመ ፈኸራታት ኣካይዱ ምሩኽ ብርሃኑ ጁላ ነቶም ሓይሊ ባሕሪ ዝበሎም ድሕሪ 33 ዓመት እንኳዕ ናብ ንቡር ስራሕኩም ተመለስኩም ኣብ ሓፀርቲ እዋና ናብ ባሕርን ኣፍ ደገ ባሕርን ክንዋፈር ስለ ዝኾንና ኣብ ልዑል ተጠንቀቕ ምድለዋ ጽንሑ ክብል እዩ ንሱ እውን ከምዚ ዓይነት ፈኸራታት ሕሊፉ ዝርከብ ዘሎ። ስለዚ ድማ ወታደራዊ ኣዘዚ ስርዓት ብልጽግና ንህዝብን መንግስትን ኤርትራ ኣብ ልዕሊኡ ስነ ኣምራዊ ኩናት ቀፂሎም ይርከቡ ኣለዉ። ኣብ ባይታ እውን ዝተፈላለዩ ምንቅስቓስ ዘካይዱ ዘለዉ ኮይኖም ስርዓት ብልጽግና ውሽጣዊ ኩነታት ኣቕለፁ ይብለው ዝርከበሉ ዘሎ ግዜ ናብ ኤርትራን መንግስቲ ኤርትራ ናይ ጥፊኻ ጥፋእ ፈተናት ከካይድ ዝለዓለ ተኽእሎታት ኣሎ። እቲ ዝካየድ ፈተናታት ብስዕረቱ ከም ዝዛዝሞ ጥርጥር ዝበሃል የለን። እቲ ዝዓበደ ስርዓት ይትረፍ ምስ ሓንቲ ሓያል ሃገር ኤርትራ ክገጥም ኣብ ሓፀርቲ እዋና ናብ ባሕርን ኣፍ ደገ ባሕርን ክንዋፈር ስለ ዝኾንና ጦርነት ኦሮሞን ተራፂሙ ክስካብ ሕጂ ዝኾነ ዓወት ከምፅእ ይከኣለን። ኢትዮጵያ ንሶማሊላንድ ጠሊማታ እያ ክብል ነበር ፕሬዚደንት ሶማሊላንድ ገሊጹ። ፕሬዚደንት ሶማሊላንድ ነበር ሙሴ ቢሂ ምስ ሶማሊላንድ ክሮኒክል ኣብ ዝገበሮ ቃለ መሕተት ኣብ መንጎ ኢትዮጵያን ሶማሊላንድ ዝተኸተለ ስምምዕ ባሕሪ ብዝምልከት ኣብ መንጎ ኢትዮጵያን ሶማሊላንድን ሶማልያ ተዓዊታ እያ ወፂኣ ክብል እቲ ምንጪ ዜና ሓቢሩ። እቲ ጸብጻብ ንቢሂ ብምጥቃስ ሶማሊላንድ ነቲ ስምምዕ ወደብ ንምትግባር ድልውቲ ምዃና ኢትዮጵያ ግን ነቲ ስምምዕ ምትግባር ንቕድሚት ክስጉም ኣይከኣለትን ክብል ሓቢሩ። ቢሂን ንሱን ቀዳማይ ሚኒስትር ኢትዮጵያ ኣብዪ ኣሕመድን ነቲ ስምምዕ ስዒቡ ክመፅእ ንዝኽእል ናይ ገዳም ጸቕጥታት ኣቃይሎም ከም ዝረአይዎን ኣብቲ እዋን እቲ ትፅቢት ዝተገበረሉ ጽልዋታት ኣብ መደባቶም ከም ዘይእተውዎ ገሊጹ። ሚስኪን ቆልዓ በሻሻ ድማ ነቲ ተዋስኦ ተሰቢልዎ ዝበዝሕ ግዚኡ ክንዲ ንስራሕ ንስእልን ናይ ተዋስኦ ድርሰትን ክሰርሕ ግዚኡ ተወዲኡ። ካብቶም ሓሶታቱ እቲ ቀዳማይ ወደብ ረኺብና፣ እቲ ካልኣይ ድማ ስርናይ ኤክስፖርት ጀሚርና፣ እቲ ሳልሳይ ድማ ልክዕ ከም ምዕቡላት ሃገራት ደበና ፈጢርና ባዕልና ማይ ክነዝኑ ጀሚርና፣ እቲ ረብዓይ ድማ መድሓኒት ኮሮና ረኺብና፣ እቲ ሓምሻይ ድማ ነዳዲ ረኺብና፣ እቲ ሻድሻይ ድማ 600 ሚልዮን ኣግራብ ንመዓልቲ ንተክል ኣለና፣ እቲ ሸውዓይ ድማ 124 ሓደሽቲ ቦይንግ ነፈርቲ ንገዝእ ኣለና። እዚ ውሕድ ካብቲ ብዙሕ ዝተዋስኦ እዩ። ሕጂ ድማ ጉዳይ ባሕሪ መዘዝ ሒዛ መፅያ ኣላ። ግብፂ ኣብ ደቡብ ሶማል ማዓስከር ደኲና ሶማል ልዕላውነታ ንምውሓስ ምስ ቱርክን ግብፅን ካልኦት ሃገራትን ውዕል ፈሪማ ውሽጣዊ ተፃወታት ንምጥምዛዝ ጉዳይ ባሕሪ ከም ክንንያ ንህዝቢ ክተውሕጠን ኣንፈቱ ክተስሕቶ ዝተደረሰት ድራማ ካልእ ዝኸፍአ መዘዝ ጥልመት ነቶም ቀደም እውን ዘይኸውን ተግባራት ዝፈተኑ ደቂ ሶማሊላንድ ጥልመት መብፅዓን ዝተኣተወሉ የዋህ ህዝቢ በዓል ኤሬቻ ባሕሪ ከውዕሎ ዝፅበ ህዝቢ ኦሮሞ ወዘተ ጉዳይ ፋኖን ጉዳይ ትግራይን ጉዳይ ሸኔን ጉዳይ ናብራ ሃለኽቲ ኮይኑ ኣሎ። ጽቡቕ ዕድል ተቐባልነት ብዘይረራዊሑ ንሓሳብ ናይ ድርሰት ተዋስኦን ሓንሳብ ናይ ሃይማኖት ስብከትን ከም ነፋሒቶ ትለዋወጥ ባሕሪ ሒዙ ንኢትዮጵያ ካብ ዝኸፍአ ናብ ዝገደደ ክፋእ ዝወስዶ ዘሎ ግን ናይ ሰብኣዊ እዩ።
بخالي زينانا دما أمريكا بريدنت ترامب مبيلا حالتات مكلخال زبل زنبرا ناي سراويتا بيت صحفات ناب حالتات كويناتن وانا صحاف كويناتن تباهيلو خصوا عزدقا نايز مخنيات قدامين كالاي كوينات عالم بأمريكا سعراي الناس تزازم مسل زخونا أو كتالو كويناتن تحليون أمريكا بقليل خم تزازم نمزكاري لله أمريكا نحالتات مكلخال بعمت تعتمي 9 بليون دولار باجت زلوا خوينا خابا قصيلن زلواني 10 حاجات مالتو تشاينا راشيا جرمن هند انجليز سعود عرب يوكرين فرنساي جابان ناي وتادرا باجت تدميرو نا أمريكا زبلص أيكونن أبز 5 عمت كوينات يوكرين راشيان بمولع مغنيات نحالتات مكلخال يوكرين نمطنخار بمعراوين سغبر لا دغاف يوكرين ون أو وشت 10 تعوي وتادرا باجت زلوان هاجرات تمديبا تركبلا بخالي زينانا دما من قصاص تقاوم مسلماو حماس يتمسودات فلسطين زفلطو سمع يتا 18 حتى تخصص دم مال شمغلنا زغورو امامه توفاينتن مخوارن كم زحدسن يتم قصاص قوام تخصدم مبال كل مداو موص حالتات غوطا خمدروا تقازا بزيكن مخنت حاجز مؤتاوكم اون من قد منغونيات عتو حقنيا زرم اللواط اسرات كخفت مخان رغاغيصو بخالي زينانا دما امونغ ايرتران تግራይን ዝግበር ዘሎ ርክብ ብዝሓየለ መልክዕ ይቕፅለለው ዘለዎ እዋን ካብ ትግራይ ናብ ኤርትራ ከምኡውን ካብ ኤርትራ ናብ ትግራይ ንግዳዊ ርክብ እናተገበረ ይርከብ ኣብዚ ሕጂ ሰዓት ማሕበራዊ ሚድያ ወፂኡ ዝርከብ ዘሎ ሓበሬታን ቪድዮን ድማ ዝተፈላለዩ ኣቑሑ ምስ ትኽረምቲ ምዃኑ ብትውሕጅ እናሰገሩ እዮም ዝርከቡ ዘለው بخالي زينانا دما مسرت جوار محمد وزهو حبريتا ابز حلف سمنو كل اوروميان سومالن كل زركبو كادرات ود بشاشا زكايد واخيوا نودب عصب تدالينا لنا خمس ولا حبيرو بتوسخن منغستاو سرحتنيا دحر ممرقتا قدو هداسي اثيوبيا اتخوينات كم جمروا يحبر له خبل جوار محمد قليسو دعم مسرع عبد دارفور نخاتم الفاشر كيبولو زلو اللوان بركز زول جمانات انصار سوءاونات كم زفتصمه مرمرت حورات هاجرات قليصم اتب حورات هاجرات جبطات كصارتو الاخوستو هو اكال بزقرو صبصاب ثلاث سقيات قليانت عمت صوتاو قليانت صوتاو عمت قدود مزبالكم اوناو عليه صوتان بوليتيكان مسرز زغور مسغواكم زفتصمه يخصص بتوسخ دعم مسرع سراوي سودانن جمانات كوينات كم زفتصمو حيالو مرتع تقيسو انتخونه ابز 3 عمت زقصل زلو خينات زخونه بدلات كم زيفتصمو يوم كلتي وغنات زغلصو صاح حورات هاجرات كلتين وغنات وزح منغتا داي بدايل كازوصا استراتيجي سلاماوي سبات علما خمس غور يحبر ابون برتن تلو خمس رايتو هوا حبايتا خمس غلطو دما بمنغد متقعه قتلت بزي فقاد ماسرتي مسقايم مدغوان بوتاتات سواو تحزا خونيلم خمس فصمو غيرم يميلو ازيوم باغاطام زفصمو استراتيجي زيكونس مسغبنات كوينات زقصر بمداي مداي زغبرو استراتيجي كوانيوم اتتصابصاب دعم مساري اب الفاشر زغول لحخينو اتوجلن طميت كميلاو يتقملو خمزلن ازي دما مسغبن مصنات قصر كم زخل كسيسو اميازا دع مسارع تقع الفاشر زركب معسكر زمزم بمورارو عساتات شحات كاوتمو عالمنا او حسم دخنات كم زنورز نغر او حسم دخنات كم زنورز نغرلم تقماط امربتهم اديغم كحد متجددهم اتدروناو درجه عصو وديقو زنبر معسكر كا خوينات توسخ وزو اسو خون غيرو ختم الفاشر نلعل حد عمت او كبابات صنحت كوينا ازوا دارفور سراوي سودان زركب لا انكو ختم ايا امريكا دع مسارع ولعلتم عرب زيكون حزبي دارفور مصنات عالي تفصيمو ختول كيسايا اتعطو لجنة تخص 5 صقوان ملشاتا نايت خاو 5 فصموان يوم زغلص بتوسخ امريكان ازال سراوي سودان جنرال عبد الفتاح البرهان بموسلوان سبات نسنت مغوي خم تلتخينات بمطقام بموقاس اگدان ميرات ليا كامياجا 2023 جميرو انصار دعم مسارع كنات صنح سراوي سودان ابز قروانا ولعل الفاشر متقعت 5 حيل غليص زلو خينو اب قروانا يونيفرسيتي لو زتغور مصنعتي مسلتاسات لاي تملكيت خاوغن وجميرو اب طقاصعق هز زنورو الخابتات خابت دعم مسارع زنقاساسو لختما وصاي اساس 31 كيلومتر زنوحات العل زباله منادق استهانه صرخيو اتم تمرمرت توطنات سلاميان سبات عمصاوليا نمتاو زعلمه يمسل يبل اتمرمرا بحورات هاجرات غفع خوينات بزبل استتدالو صبصاب محاورسب عالم اگدات وار ختغبركم اون غوننيا زبحال سبات نا فتح قربو مرغاط نصا مسرح فرد خقاوم صويعو اب سودان معراو زوادار فرزركو نبرت بسنك زغاطمه نعناو مهماس مريد نزطقورو قديات نمصح بيدم كعتا خم جمر يغلصلو مسارح يكون ماشينر سلازيله سبات ريس ازمادم نمدحان بيدم يخعتلو يبل او سودان مختل دايركتور ايفي رانيسكو بسنك تزغاطم حدغا خندي سبات كون زمتو كان صرن تزيكونه كاب منيستر طعنات هاجر استرخبه حوريتا جن زاغيدنا كلته سبات سكارين كم استرخبه يغلص ابتخاو زنقصا وضعته غجل بغديو بزح غديات حدغا خسكاب حجي حدا شح خبص خمس غل حبيرو
መንገዲ ኣየር ኤርትራ ስርሑ ክጅምር ከም ዝኾነ ተገሊጹ። መንገዲ ኣየር ኤርትራ ብሓድሽ ኣወዳድባ ካብ መዕረፎ ነፈርቲ ኣስመራ ናብ ከሰላ ብሓደሽቲ ነፈርቲ ስርሑ ክጅምር ከም ዝኾነ ተገሊጹሎ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም። ኣብ ዝቕፅሉ ብካልኦት ሓበሬታ ክሳብ ንራኸብ ሰላም እናተመነና በቢ ዘለኹም ሰላም ንዓኹም ይኹን። ሰላም